ሰላም ከመይለኹም ኩብራት ተኸታተልቲ ናይ ድምፂ ሕልና ቻናል ንሎሚ ሒዘልኩም ቀሪበ ዘለኹ መደብ ንህይወትኩም ዝጠቅም ኮይኑ ብዛዕባ ድኽነት ዕድል ድዩ ወይስ ስንፍና ዝብል ዘድህበ እዩ። ኣብ ናይ ሎሚ ቪድዮና ሰባት ዝደኺሉ ምኽንያታት ዕድሎም ስለ ዝሓመቐ ድዩ ወይስ ንድኽነት ዝተፈጠሩ ስለ ዝኾኑ እዩ ዝብል ብሰፊሑ ክንድህስስ ኢና። ክሳብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል። እዚ ኣልዒለዮ ዘለኹ ዛዕባ ብዙሓት ሰባት ብተደጋጋሚ ዝካትዑሉን ዝተፈላለየ ናይ ባዕሎም ግምታትን ኣረኣያታትን ዝገልጹሉ እዩ። እቲ ብጣዕሚ ዘሕዝን ነገር ድማ ድኽነት ብቐጥታ ምስ ዕድልን ተፈጥሮን ዘተሓሕዝዎ ምዃኖም እዩ። ነዚ ከም መርትዖ ዘቕርብዎ ሓሳብ ድማ መሪፁ ድኻ ዝኸውን ሰብ የለን ይብሉኻ። እቲ ሓቂ ግን መሪፁ ድኻ ዝኸውን ሰብ እኳ እንተዘይሃለወ ዘይምጽዓሩን ተስፋ ምቑራጹን ብዓብዩ ድማ ኣተሓሳስብኡ ጽልዋ ከም ዘለዎ እዩ። ሓደ ሰብ ኣተሓሳስብኡ እንተዘይቀይሩ ካብ ድኽነት ክወፅእ ኣይክእልን እዩ። ብፍላይ ድማ ኣብ ገንዘብ ዘለዎ ጉጉይ ኣመለኻኽታ እንተዘይተለዊጡ ምንም ዝፍጠር ነገር የለን። ኣብ ከባቢኻ ዘለዉ ብጋህዲ ትሪኦም ነገራት መብዛሕትኦም ውፅኢት ናይ ውሽጣዊ ኣተሓሳስባኻን እምነትካን እምበር ብውሽጥኻ ዘይተቐረጸን ዘየለን ነገር ሓንደበት ኣብ ጋህዳዊ ዓለም ክፍጠር ኣይክእልን እዩ። ብተፈጥሮ ሃብታም ኮይኑ ዝውለድ ሰብ የለን። ምኽንያቱ ኩሉ ሰብ ጥራሕ ዝባኑ እዩ ዝውለድ። ኣብ ሕብረተሰብና እናተደጋገመ ዝዝረብ ሓደ ኣበሃህላ ኣሎ። እሱ እውን ገንዘብ ከም ቆጽሊ ካብ ዛፍ ኣይሽምጠጥን እዩ ዝብል እዩ። እዚ ብኣተሓሳስብኡ ድኹም ንዝኾነ ሰብ ብጣዕሚ ዝደቁስ ኣበሃህላ እዩ። ምኽንያቱ ገንዘብ ምርካብ ከም ተኣምርን ብቐሊሉ ዘይከኣል ነገር ምዃኑ ዝገልጽ እዩ። ሓደ እዋን ድኻን ሃብታምን ንኽረዳድኡ ዝጽገሙሎም ኩነታት ኣለዉ እዮም። ምኽንያቱ ኣተሓሳስብኦምን ኣብ ነገራት ዘለዎም ኣረኣያታት ኣዝዩ ዝተፈላለየ ብምዃኑ ሓሳብ ንሓሳብ እንትለዋወጡ ግጭት ክፍጠር ዝኽእለሉ ኩነታት ሰፊሕ እዩ። እቲ ድኻ ኣብ ወግዕታቱ ኩሉ ነገራት ንምርካብ ክሳብ ክንደይ ኣጸጋምን ዘይከኣልን ምዃኑ እንትገልጽ፣ እቲ ሃብታም ድማ ዝኾነ ነገር ንምርካብ ክሳብ ክንደይ ቀሊልን ዝከኣልን ምዃኑ የንጸባርቕ። ድሕሪኡ ኣብ መንጎኦም ግጭት ይፍጠር። እዚ ዝኾነሉ ምኽንያት እቲ ድኻ ብዘረባ እቲ ሃብታም ተገሪሙ ከመይ ዝበለ ጃህራ እዩ እንትብል፣ እቲ ሃብታም ድማ በቲ ናይቲ ድኻ ሰብ ዘረባ ኣዝዩ ብምግራም ከመይ ዝበለ ተስፋ ቆረጽ እዩ ይብል። እቶም ድኻን ሃብታምን ዝዛረብዎም ነገራት ካብ ናይ ባዕሎም ሕሉፍ ተመኩሮታት ተበጊሶም እዮም። በዚ ምኽንያት እቲ ሃብታም ዝበዝሕ ግዚኡ ምስ ከምኡ ዝበሉ ተመሳሳሊ ሓሳብ ዘለዎም ሰባት ክጻወት ይመርጽ። እቲ ድኻ እውን ብተመሳሳሊ ከምኡ ይመርጽ። ስለዚ ድኽነት ስንፍናን ናይ ኣተሓሳስባ ድኽመትን እምበር ዕድል ክኸውን ኣይክእልን እዩ። ዝኾነ ሰብ ከይተዓበየ ዘይፈልጦ ነገር ንሰባት እናሓተተን ተመክሮ እናተለዋወጠን ለይትን ቀትርን እንተሰሪሑ ሃብታም ዘይኾነሉ ምኽንያት የለን። ኩሉ ሰብ ተስፋ ከይቆረጸ እንተሰሪሑ ድኽነት ግዝያዊ እምበር ተፈጥራዊ ስለ ዘይኮነ ድኽነት ክጠፍአሉ ዝኽእል ኩነታት ኣሎ እዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።